ሓደገኛ ወራር ዝኾነ ሰላሕታ ወራር ምስ መጸ ካብ ዝተፈጥሩ ብቐዳምነት ካብ ዝጥቀስ እዩ። መስተንክር ቅያታት ዝተሰርሓሎም ብብዝሒ ደብዳባት መዳርግቲ ዘይነበሮም ቦታታት ከም እንዳ ቡምባ፣ ፊንግ፣ ጨለማ፣ ኢትትሃመል፣ ጭፌታን ካልኦትን ሓቒፉ ዝርከብ ግንባር ሓልሓል ድማ የጠቓልል ንኡስ ዞባ ሓልሓል። ብጭቁራት ሓለንጊ ክዋረድ ይነብር። ሃገረይ ዝበለ ብጭቁራት ሓለንጊ ክዋረድ ይነብር። ዝኸበርኩምን ዝኸበርክንን፣ ንኡስ ዞባ ሓልሓል ሓንቲ ካብተን ንዞባ ዓንሰባ ዘቑማ ትሽዓተ ንኡሳን ዞባታት እያ። እዛ ንኡስ ዞባ ካብ ከተማ ከረን ብገምጋም ኣስታት 45 ኪሎ ሜተር ንሰሜናዊ ምዕራብ ርሒቓ ትርከብ። ብዙሓት ምምሕዳር ከባቢታት እትጥርንፍ ዓባይ ንኡስ ዞባ እያ። ሓልሓል ዝብል ቃል ትርጉሙ ንምፍላጥ ነቶም ተቐማጦን ዓበይቲ ዓድን ናይቲ ከባቢ ምስ እትውከስ ዝተፈላለየ መልሲ ይወሃበካ። መብዛሕትኦም ተቐማጦ እዚ ከባቢ ናይ መጀመርታ ነበርቲ እቲ ንኡስ ዞባ ዑስማናውያን ማለት ቱርካውያን እዮም ነይሮም ዝብል ኣፈ ታሪኽ እዩ ዘለዎም። ካብዚ ብምብጋስ ከኣ ኣብ ዘበነ መግዛእቲ ቱርኪ እቲ ኣብ ከተማ ምጽዋዕ ዝቕመጥ ዝነበረ ሱልጣን ናይ ቱርካውያን ወዱ ንውትህድርና ምስ ከደ ደሃዩ ክፈልጥ ብምባል ብቋንቋኡ ማለት ቋንቋ ዓረብ ኣንታውያን ዝብል ደብዳበ ሰደደሉ። ንትርጉሙ ዝምልከት ኣበይ ኣለኻ ንምባል እዩ። ወዱ ድማ ኣና ፊል በለድ ዓሊ ወሓሊ ኢሉ መለሰሉ። እዚ መልሲ ኣነ ኣብ ኣዝዩ በሪኽን ጽቡቕን ቦታ እየ ዘለኹ ይትርጎም። ካብዘን ዓሊን ሓልን ዝብላ ናይ ዓረበኛ ቃላት እያ እምበኣር ሓልሓል ብዝብል ስም ክጽዋዕ ዝጀመረት ዝብል እዩ። ተወሳኺ ብሂል ሓልሓል ካብ ሕልሕል ዝብል ናይ ብሌን ቃል ዝወጸ ኮይኑ፣ ትርጉሙ ዛሕሊ፣ ነቲ ናይቲ ከባቢ ኩነታት ኣየር ንምግላጽ ዝወጸ ምዃኑ ከኣ እቶም ካልኦት የዘንትዉ። ግና ንብሕጂ ኣብ ዝካየድ መጽናዕትታት ንትርጉም ስም ናይቲ ቦታ ዝምልከት ካልእ ሓበሬታ ክርከብ እውን ስለ ዝከኣል፣ መደምደምታ ከይገበርካ ከም ዘለዎ ምግዳፉ እቲ ዝበለጸ ምዃኑ ክኢላታት ናይዚ መጽናዕቲ ይሕብሩ። ንኡስ ዞባ ሓልሓል ኣብ ኣዝዩ በሪኽ ቦታ ዝርከብ፣ ደጋዊ ኩነታት ኣየር ዝውንን፣ ንኽትነብሮ ምቹእ ንኡስ ዞባ እዩ። ህዝቢ እቲ ቦታ መብዛሕትኡ ብሕርሻ ዝናበር ኮይኑ፣ ብውሑድ መጠን ድማ ናይ መጓሰ ንጥፈታት የሰላስሉ። ወዮ ደኣ በጻሕቱ ይኮናን እምበር፣ ብዙሓት ጥንታውያንን ታሪኻውያንን ቦታታት እትውንን ሃገር እያ ዘላትና። ከምቲ እኳ ኣብ መእተዊ ዝጠቐስናዮ፣ ንኡስ ዞባ ሓልሓል ድማ ሓንቲ ካብኦም እያ። ጥንታዊት ካብ ዘብላ ሓደ ኣብ ምምሕዳር ከባቢ ማይ ኣዋልድ ተደኲኑ ዝርከብ ታሪኻዊ ቦታ ዓራቱኽ እዩ። ታሪኻዊ ቦታ ዓራቱኽ ኣብታ ሓንቲ ካብ ምምሕዳራት ከባቢ ንኡስ ዞባ ሓልሓል ዝኾነት ማይ ኣዋልድ ዝርከብ ካብ ሃብታማትን ኣገደስትን ቅርስታት ዞባ ዓንሰባ እዩ። እዚ ታሪኻዊ ቦታ እዚ ንሓውሲ ከተማ ሓልሓል ሓሊፍካ ገለ ደቓይቕ ምስ ተጓዓዝካ ኣብ ማይ ኣዋልድ ንሸነኽ ምዕራብ ብርኽ ኣብ ዝበሎ ቦታ ተደኲኑ ይርከብ። ዓራቱኽ ዝብል ስም ብቋንቋ ብሌን ኮይኑ ካብቲ ኣብቲ ቦታ ዝርከብ ዓራት ዝመስል ጽሩብ ኣእማን ብምምርኳስ ዝወጸ፣ ትርጉሙ ድማ ቦታ ዓራውቲ ማለት እዩ። ስፍሓት ናይዚ ቦታ 0.32 ትርብዒት ኪሎ ሜተር ኣቢሉ ይበጽሕ። ህዝቢ እቲ ከባቢ እዚ ቦታ እዚ ብዑስማናውያን ማለት ቱርካውያን ዝተሃንጸ ስልጣነ ከም ዝነበረ እዮም ዘዘንትዉ። እዚ ማለት ከኣ ኣብ ካልኣይ መፋርቕ ናይ 16 ክፍለ ዘመን ከም ዝተሃንጸ ይእመን። እዚ ከኣ ንቕሓት ህዝቢ ኣብ ጥንታውነት ሃገሩ ኣዝዩ ትሑት ብምዃኑ፣ ታሪኽ ህዝቢ ኤርትራ ኪንዮ መግዛእቲ ምስ ፍልቀት ወዲ ሰብ ዝተኣሳሰር ኣዝዩ ቅድመ ጥንታዊ ከም ዝኾነ ካብ ዘይምፍላጥ ዝተበገሰ ክኸውን ይኽእል እምበር፣ ብዓይኒ ስነ ጥንቲ ክረአ እንከሎ፣ ኣብቲ ቦታ ዘሎ ኣሰራት ከምኡ እውን ዝተፈላለዩ ርኽበታት ካብተን ናይተን ካልኦት ጥንታውያን ቦታታት ሃገርና ዝፈልዮ የብሉን። ወላ እኳ ስነ ጥንታዊ ኩዕታ ምስ ተገብሮ ዝንጸር እንተኾነ እውን፣ ከም በዓል ሞያ ስነ ጥንቲ ተዓዚብካ ምስ እተዛምዶ፣ እዚ ቦታ እዚ ምስተን ኣብ ግዜ ስልጣነ ንግስነት ኣክሱም ኣገደስቲ ዝነበራ ቦታታት ሃገርና ከም በዓል ኣዱሊስ፣ ቆሓይቶ፣ ከስከሰን መጠራን ዝመሳሰል እዩ። ንኣብነት፣ እዚ ዓራውቲ ዝመስል ዝተጸርበ ኣእማን ኣብ በዓል ከስከሰን መጠራን ንረኽቦ ብምዃንና፣ ኣተሃናንጻ እቲ ኣብቲ ቦታ ዘሎ ህንጻዊ ኣሰራት ምስቲ ኣብ በዓል ኣዱሊስን ሕሽመለን ዘሎ ህንጻታት ብዙሕ ምትእስሳር ከም ዘለዎ ይግለጽ። ስለዚ ዕድመ ጥንታዊ ቦታ ዓራቱኽ ኪንዮ መግዛእቲ ቱርኪ ዝኸይድ ከም ዝኾነ ዘጠራጥር ኣይኮነን። ክቡራትን ክቡራንን፣ ኣስዒብና ገለ ካብ ዕቑር ትሕዝቶ ናይዚ ጥንታዊ ቦታ ክንጠቅስ ኢና። ነበሪኦም ነበርቲ እቲ ቦታ ዘዘንትዉ። ኣብዚ ቦታ ህያው ተረፍ ናይቲ ብባህርያውን ሰብ ዝሰርሖ ሓደጋታትን ዝዓነወ ብዙሕ ህንጻታት ንምስክር ትዕዘብ። ብተወሳኺ ገለ ካብቲ ነቲ ህንጻ ተጠቂሞምሉ ዘለዉ ኣእማን መበቆላውያን ኣእማን ናይዚ ቦታ ከም ዘይኮኑ እዮም ዝዛረቡ። ገለ ካብቶም ኣእማን ድማ ጸሊም ዘብለጭልጭ ሕብሪ ዘለዎ ንመስርሒ ጥርሙዝ ዘገልግል ስሊካ ዝበሃል እምኒ ኮይኑ፣ ብዘይካ ኣብዚ ቦታ ኣብተን ካልኦት ጥንታውያን ቦታታት ሃገርና እውን ብብዝሒ ዝርከብ ዓይነት እምኒ ምዃኑ ይሕበር። እዚ ወላ እኳ መበቆላዊ እምኒ ናይዚ ታሪኻዊ ቦታ ከም ዘይኮነ ዝዝረብ እንተኾነ፣ ብኸመይን መዓስን ናብዚ ቦታ መጺኡ ንዝብል ሕቶ ግን ስነ ጥንታዊ ኩዕታ ዝምልሶ ሕቶ እዩ። ስነ ውቕሮ። ከምቲ ዝበልናዮ ስሙ ከም ዝሕብሮ ዓራቱኽ ካብ እምኒ ብውሕሉል ኣገባብ ዝተጸርበ ዓራት ዝመስሉ ኣእማን ዝርከብዎ ቦታ እዩ። ነበርቲ እዚ ከባቢ ነዚ ዓራት መሰል ኣእማን ከም መደቀሲ ዓራት ዘገልግል እምኒ ምዃኑ እዮም ዘዘንትዉ። ይኹን እምበር እዞም ኣእማን ኣብ ልዕሊ ህንጻ ከም ምህላዎም መጠን እዞም ኣብዚ ቦታ ዝርከቡ ኣእማን ከም መደብደቢ ናሕሲ ዘገልግሉ ዝነበሩ ክኾኑ ከም ዝኽእሉ ክግምገም ከም ዝከኣል ይሕበር። ኣንፎራ። ኣብ ዓራቱኽ ካብ ግዜ ናብ ግዜ ባህርያውን ሰብ ሰርሖ ሓደጋታትን ብዘስዕቦ ሃስያ ብዝሑ እናወሓደ ዝኸይድ ዘሎ ኣንፎራ ዝበሃል ስብርባር ዓታሩ ይርከብ። ኣንፎራ ኣብ ዘመን ሮማዊ እምብራጦርያ ከም መትሓዚ ነቢትን ዘይትን ዝኣመሰሉ ዝተፈላለዩ ፈሰስቲ ነገራት ዘገልግል ዝነበረ ኮይኑ፣ ነዊሕ ክሳድን ጮላቕ ከብድን ዘለዎ ዕትሮ እዩ። ዳርጋ ኣብ መብዛሕትአን ጥንታውያን ቦታታት ሃገርና እውን ብብዝሒ ይርከብ። ኣንፎራ ሮማዊ መበቆል ዘለዎ ጥንታዊ ርኽበት ካብ ኮነ እምበኣር፣ እዚ ርኽበት እዚ ዝርከበለን ጥንታውያን ቦታታት ሃገርና ድማ ናይቲ ዝነበረ ጥንታዊ ናይ ንግዲ መስመራት ኣካላት ምንባረን ክትግምት ትቕሰብ። እውን ጸሊም ሕብሪ ዝውንን እሳተ ጎመራዊ ከውሒ ኮይኑ፣ ብጥንቲ ከም መሳርሒ ላማን ካልኦት መሳርሒ ንኣሽቱ በላሕቲ ነገራትን ዘገልግል ዘብለጭልጭ እምኒ እዩ። እዚ እምኒ እዚ ቅድሚ ዝተወሰነ ዓመታት ኣብዚ ቦታ ብብዝሒ ዝርከብ እኳ እንተነበረ፣ ኣብዚ ግዜ እዚ ግን ህላዊኡ እናሃሰሰ ይመጽእ ኣሎ። እዚ ድማ ከም ዝናብ ዝኣመሰሉ ባህርያውያን ሓደጋታት ነዚ ኣእማን መበቆላዊ ቦትኡ ሓዲጉ ከም ዝግዕዝ ስለ ዝገበርዎ እዩ። ካይላ። ኣብ ጥንታዊ ቦታ ዓራቱኽ ስብርባር ዓታሩ ብብዝሒ ካብ ዝርከቡ ርኽበታት እዮም። እቶም ኣብዚ ቦታ ዝርከቡ ስብርባራት ብዝተፈላለየ ቅዲ ኣሰራርሓን ሕብርታትን ዝተሰርሑ ኮይኖም፣ ኣብ ካልኦት ጥንታውያን ቦታታት ሃገርና ምስ ዝረኣዩ ጥበባት ካይላ ተመሳሰልቲ ኮይኖም ንረኽቦም። እዚ ርኽበታት እዚ እውን ከምቶም ኣብ ላዕሊ ተጠቒሶም ዘለዉ መበቆላዊ ቦትኡ ገዲፉ ኣብ እግሪ እዚ ታሪኻዊ ቦታ ፋሕ ኢሉ እዩ ዝቕበለካ። መጥሓን። እዚ ጥንታዊ መሳርሒ ኣብ ቀደም ዘመን ከም መጥሓኒ ዝተፈላለዩ ኣእካል ዘገልግል ዝነበረ እዩ። በዚ ኸኣ ኣብዚ ቦታ መጥሓንን መዲድን ብብዝሒ ተዘርጊሑ ይርከብ። እዚ ማሕረስ ሓደ ካብ ቁጠባዊ ንጥፈታት ነበርቲ እዚ ጥንታዊ ቦታ ከም ዝነበረ እዩ ከመልክት ዝኽእል ድማ ይበሃል። እንዳ ጓሓፍ። ብሸነኽ ምብራቕ ናይዚ ቦታ ንማይ ኣዋልድ ዝጥምት ኣዕጽምቲ ኣብ ሓደ ቦታ ተደርዲሩ ይርከብ። እዚ መሕረዲ ዝተፈላለዩ እንስሳታት ወይ ድማ እንዳ ጓሓፍ ናይቲ ቦታ ነይሩ ክኸውን ይኽእል እዩ ተባሂሉ። ካብቲ ቦታ ንሰሜናዊ ምብራቕ ገጽካ ምስ እትዛወር ብቀጸላታት ሓሙኽሽቲ ዝተሃንጸ ድበት ትረክብ። እዚ ኣሰራት እዚ ማሕበረ ቁጠባዊ ንጥፈታት ናይቶም ጥንታውያን ተቐማጦ ንምፍላጥ ኣብ ዝግበር መጽናዕትን ምርምርን ሓጋዚ ዝኾነ ሓበሬታ ክህብ ተስፋ ተስፋ ዘለዎ እዩ። ናይ ነዊሕ ዕድመን መዋእልን ታሪኽ ወዲ ሰብን ተፈጥሮን ዝዓቖረ እዩ። ባህላዊ ውርሻ ከም ነጸብራቕ ሕሉፍ ታሪኽን ተመክሮን ወዲ ሰብ ዝተፈላለየ ክብርታትን ኣገዳስነትን ኣለዎ። ኣገዳስነት ክበሃል እንከሎ ንሓንቲ ሃገር ወይ ንሓደ ሕብረተሰብ ጥራይ ዘገድስ ክኸውን እንከሎ፣ ኪኖዚ ግን ዶብ ሓንቲ ሃገር ብምስጋር ከም ናይ ወዲ ሰብ ናይ ሓባር ዋንነት ክኸውን ተኽእሎ ኣሎ። ካብዚ ብዝበልጽ እውን ሕብረተሰብ ዓለም ዓቢ ሚዛን ምስ ዝወሃቦ ኣገዳስነቱ ዓዚዙ ዓለም ለኻዊ ክብርን ኣፍልጦን ንኽረክብ ሓጋዚ ባይታ ይፈጥር። ባህላዊ ውርሻ ኣብ ከርሱ ዝተፈላለየ ክብርታት ክውንን፣ ንኣብነት ታሪኻዊ፣ ምርምራዊ ወይ እውን ኣካዳሚያዊ፣ ሃይማኖታዊ፣ ተመስጦኣዊ፣ ቁጠባዊ ወዘተ ረብሓታት ክርከቦ ይኽእል። ይኹን እምበር ባህላዊ ውርሻ ብባህሪኡ ተነቃፍን ሓንሳብ ምስ ተኸስረ መተካእታ ክርከቦ ዘይክእል ውርሻ እዩ። በዚ መሰረት ብሰንኪ ባህርያውን ሰብ ሰርሖን ሓደጋታት ካብ ዕለት ናብ ዕለት እናዓነወን መበቆላውነቱ እናሰኣነን ይኸይድ ኣሎ። ስለዚ ድማ ባህላዊ ውርሻታትና ቆላሕታ ክረኽቡን ብግቡእ ተጸኒዖም ክስነዱን ዝተፈላለየ ናይ ምዕቃብ መደባት ክካየደሎምን ይጽንሓለይ ዘይበሃሎ ሓላፍነት ናይ ዝምልከቶም ትካላት መንግስቲ ብፍላይ ሓላፍነት ናይ ነፍሲ ወከፍ ዜጋ ድማ ብሓፈሻ እዩ። ካብዚ ዝተጠቕሰ ብዘይፍለ እንታይነቶም ዘይተጸንዑ ብርክት ዝበሉ ባህላውን ታሪኻውን ኣገዳስነት ዘለዎም ርኽበታት ኣብ ዝባን እዚ ጥንታዊ ቦታ ተዘርጊሖም ይርከቡ እዮም። ታሪኻዊ ቦታ ዓራቱኽ ዝተፈላለየ ጥንታዊ ኣሰራት ሓቒፉ ዝርከብ ኣዝዩ ሃብታም ቦታ እኳ እንተኾነ፣ ዝተገብረሉ ጠመተ ይኹን ዝተኻየደሉ መጽናዕቲ ብዘይምህላዉ ግን ኣብ ኣዝዩ ዘሰክፍ ደረጃ ዕንወት ይርከብ። ኣብዚ ጥንታዊ ቦታ ዝርከቡ ርኽበታት ካብቲ ቀንዲ ቦትኦም ተመዛቢሎም ኣብ ፈቐድኡ ፋሕ ኢሎም ምርኣይ ድማ እቲ ዘተሓሳስብ እዩ። እዚ ኸኣ መበቆላዊ ዝኾነ ሓበሬታ ንኽትረኽበሎም ኣዝዩ ዘጸግም ይገብሮ። ሕልፍ ሕልፍ ኢልካ ዝርከብ መሰረት መናድቕ እውን ከፊላዊ ዕንወት ወሪድዎ ይረአ። ብሓፈሻዊ ገምጋም ድማ እዚ ጥንታዊ ቦታ እዚ ከም ውርሻ ህዝቢ መጠን ኣብ ዝግበር ናይ መጻኢ መጽናዕትታት ክፈጥሮ ዝኽእል ሃጓፍ ኣቃሊልካ ዝረአ ክሳራ ኣይኮነን። እቲ ዘገርም ግን እዚ ክንድዚ ዝኣክል ኣገዳስነት ዘለዎ ሃብቲ ሃገር ዝኾነ ጥንታዊ ቦታ ናይ ዞባ ዓንሰባ ንምዕቃቡ ኾነ መጽናዕቲ ንኽካየደሉ ዛጊት ዝተወስደ ስጉምቲ የለን። ህዝቢ እቲ ከባቢ ኣገዳስነት ናይዚ ክቡር ጥንታዊ ቦታ ዝርድኦም ይኹን እምበር ብዝግባእ ንኽዕቅብዎ ልዕሊ ዓቕሞም ምዃኑ፣ ኣብ ዝውሰድ ስጉምቲ ግና ዓቕሞም ከበርክቱ ድልዋት ከም ዘለዉ ገሊጾም። ካብ ዘተሓሳስቦም ቀንዲ ማዕረ ክንድዚ ኣገዳስነት ዘለዎ ቦታ ክሳብ ሕጂ መለለዪ ዘይብሉ ኣብ ርእሲ ምዃኑ፣ ዝኾነ በጻሓይ ኣብ ዝመጸሉ መጽለሊ ይኹን ኮፍ መበሊ ዘይምህላዉ ክብሉ ካብ ዝጠቕስዎ እዩ። ሕጂ እውን ምዕቃብ ጥንታዊ ቦታታት ሃገርና ሓላፍነት ናይ ኩሉ ዜጋ እዩ። ናይ ህዝቢ ንቕሓት ብምዕባይ ብዛዕባ ኣገዳስነት ናይዚ ቦታን ክግበረሉ ዘለዎ ናይ ምዕቃብ ሜላታትን እኹል ኣስተምህሮን መምርሒታትን ክውሰዱ ከኣ ናይ ግድን ይገብሮ። ነዚ ኣመልኪትካ ኣብ ዝግበር ናይ ምዕቃብን ምርምርን ስራሓት ብዘይ ንቕሓትን ተሳትፎን ህዝቢ ዕዉት ክኸውን ስለ ዘይክእል፣ እዚ ከም ቀዳማይ ደረጃ ክስራዕ ሓያል ሓደራ ዘድልዮ እዩ። ወላ እውን ብውሑድ ዓቕሚ ይኹን ህሉው ኩነታት ነዚ ታሪኻዊ ቦታ ናይ ምስናድ መደብ ብህጹጽ ክካየድ ይግባእ። ሓንሳብ ምስ ጠፍኡ መተካእታ ክርከበሎም ንዘይክእሉ ጥንታውያን ቦታታት እዚ ዞባ ቆላሕታ ክረኽቡ ለበዋ ንደጋግም። ሹሻን ምስግና ካብ ኣገልግሎት ዜና ዞባ ዓንሰባ እየ። ወደሓንኩም።